ኣብ ትግራይ ኣቶ ጌታቸው ረዳ ዘደናገጸ ቅትለት ኣብ መሬት ትግራይ ተፈጺሙ ኣሎ። ኣብ ኢትዮጵያ ክልል ኦሮሚያ ዕጡቓት ኣብ ልዕሊ ሲቪልያን ብዝፈጸምዎ ጨፍጫፍ ብውሕዱም 10 ተኸተልቲ እምነት ክርስትያን ኦርቶዶክስ ከም ዝተቐተሉ ተገሊጹ ኣሎ። ሰራዊት ግብፂ ኣብ ዶባት ኢትዮጵያ ዝበጽሖ መርድእ ዝምልከት ዜና እውን ተሰሚዑ ኣሎ። ኣብ ትግራይ ኣንጻር መንግስቲ ኢትዮጵያ ዘቕንዐ ኪዳን ዕላዊ ኮይኑ ኣሎ። እቲ ኪዳን ህወሓት፣ ጉጅለ ዕጡቕ ፋኖም፣ ጉጅለ ሰራዊት ነጻነት ኦሮሞን ካልኦት ሸውዓተ ዕጡቓት ኢትዮጵያን ዘለውሉ ዝተባሃለ ኮይኑ ኣሎ። ሻዕብያ ኣብዚ ጉዳይ ዘለዎ ተሳትፎ ብዝምልከት እውን ሓበሬታ ሒዝና ኣለና። ኣዲስ ኣበባ ዘዳለወቶ ዘተ ሰላም ከም ዝፈሸለ ድማ ተገሊጹ። መንግስቲ ኣሜሪካ ኣብ ሶማሊላንድ ዘለዎ ርክብን ምትሕብባርን ከመሓይሽ ዝኽእለሉ ዓብዪ ዝተባሃለ ብስራት ንሃርጌሳ ሒዙ ከም ዝቐረበ ዘመልክት ዜና እውን ተሰሚዑ ኣሎ። ኢራን ኣብ መስመር ቀይሕ ባሕሪ ወተሃደራዊ መጥቃዕታት ክትፍጽም ኣጠንቂቓ ኣላ። ቤት ምኽሪ ሰላምን ለውጥን ትግራይ ድማ ጥንኩር መጠንቀቕታ ኣውፂኡ ኣሎ። እቲ ኣብ ቀረባ ሰሙናት ኣብ ርእሰ ከተማ ኢትዮጵያ ኣዲስ ኣበባ ብበዓል ጀነራል ጻድቃን ገብረትንሳኤን ኣቶ ጌታቸው ረዳን ዝተጣየሸ ዝተፈላለዩ ሓይልታት ፖለቲካ ትግራይ ዘካተተ ቤት ምኽሪ ናብ ትግራይ ንምእታው ዝተፈላለዩ ዕማማት ሒዙ ይቃለስ ከም ዘሎን ተሪር ዝተባሃለ መጠንቀቕታ ኣውፂኡ ኣሎ። ብዝርዝር ክንነግረኩም ኢና። ትግራይ ሆራይዘን ዝኸበረ ሰላምታና ኣብ ዘለኹም ይብጻሕኩም። ሰብስክራይብ፣ ላይክ፣ ሸር እንዳገበርኩም ዜናታትና ተኸታተሉ። ኣቶ ጌታቸው ረዳ ዘደናገጸ ቅትለት ኣብ መሬት ትግራይ ተፈጺሙ። ዕጡቓት ኣብ ልዕሊ ሓደ ትግራዋይ ኣብ መሬት ዓዱ ዓብዪ ዓዲ ዝኾነ ሰብ ቅንጸላ ፈጺሞም። እቲ ቅትለትን ንጹህ ትግራዋይ ንኣቶ ጌታቸው ረዳ ሓዊሶም ንብዙሓት ተጋሩ ኣደናጊጹን ኣሕዚኑን ኣሎ። ሕዚ ዘላ ትግራይ መዐንደሪ ስለያን ዕጡቓትን ሻዕብያን ካልኦት ኢትዮጵያውያን ዕጡቓትን ከም ዝኾነት ዝገልጹ እቶም ወገናት ዝተደለየ ወይ ድማ ኣብ ሕብረተሰብ ጽልዋ ኣለዎ እዩ ተባሂሉ ዝእመን ሰብ ድማ ኣብ ጠላዕ ጸሓይ ብዕጡቓት ዝቕተለሉ ስርዓት ኣልበኝነት ኣብ ትግራይ ነጊሱ ከም ዘሎ እዩ እቲ ዜና ዘመልክት። ዓብዪ ዓድን ተፈታውን ተሰማዕን ከተማ ኣላማጣ ዝኾነም ኣይተ በርሀ ቱኩየም ዛጊድ መንነቶም ዘይተረጋገጸ ዕጡቓት ተኩሶም ከም ዝቐተልዎ ተሓቢሩ ኣሎ። ኣማኻሪ ቀዳማይ ሚኒስትር ኣቶ ጌታቸው ረዳ በቲ ፍጻመ ከም ዝተደናገጸን ከም ዝሓዘነን ገሊጹ። ንጋነን ላበልና ቃዲምኻና እንታይ ዶ ክበሃሉ ኮይንዋ በርሀ ቱኩየ ሓወይ ብሰላም ዕረፍ ክብል እዩ ዝተሰምዖ መሪር ሓዘን ገሊጹ ዘሎ ኣቶ ጌታቸው ረዳ። ዶክተር ምዑዝ ግደይ ተንታኒ ፖለቲካ ኣብዚ ኩነታት መሰረት ብምግባር ኣብ ዘርግሖ ሓበሬታ ዕላማ ጽምዶ ዝተወረረ ግዝኣትን ዝተመዛበለ ህዝብን ምምላስ ዘይኮነስ ኣብ ዝበጻሕካዮ ክፋል ትግራይ ህይወት ህዝብናን ንፋኖን ሻዕብያን መስዋእቲ ምግባር ምዃኖም ግፍዓዊ ቅትለት በርሀ ቱኩየ ካብ ብዙሓት መርኣያታት ሓደ እዩ ይብል። ኣብ ዝሓዝካዮ ግዝኣት ዘሎ እናቐተልካ ኣብ ዘይሓዝካዮ ዘሎን ዘይኣተወን ድማ ህይወት ክተውሕሶ ኣይትኽእልን ክሳብ ትሕዞም ዝውረ ባዶን ርካሽን ፕሮፓጋንዳ ጊላነት ኢልዎም። ህይወትካ ኣብ ሓደጋ ክትወድቕ ብምግባር ዓድኻ ሓዲግካ ክትኸይድ ይገብሩኻ። ከይፈተኻ ምስቶም ትማሊ ዘጽነቱና ዕለታዊ እናተረኣእኻ መሰከፋይ ህይወት ምንባር ከይፈተኻ ይድዕኑልካ። ካብታ እትፈትዋ ዓድኻ ምፍላይካ ከይወሓደ ድማ ምዕጉርትኻ እናወሓጥካ እውን ክትሓልፍ ይፈርዱልካ። ተመሊሶም ድማ ባንዳ ይብሉኻ። እዚ ከርፋሕ ህይወት ዝነብሩ የሕዋተይ ዕለታዊ እዮም ስቓይኩም ዝስምዐኒ። ሕሱም ሓውካ ምስ ደመኛታት ተላፊኑ ምስቲ ካልእ ደመኛኻ ክትዕቁብ ዝገብረካ እዩ። ደመኛ ደኣ ወትሮ ደመኛ እንድዩ። ኣብ ዓድኻ ተጸናናሕካዮ ከምኡ ተጸሚድካ ነቶም ካልኦት ሓይልታት ጽንተት ሻዕብያን ፋኖን ጊላ ኩን ይብሉኻ። እምቢ እንተበልካዮም ድማ ድራር ዓረር ይገብሩኻ። ዝብኢ ፈሪሕኻ ናብ ዛፍ ትድይብ እሞ ነብሪ ይጽበየካ እዩ ኮይንና ዘኒሀ። ኣበይ ተኾንካ እዩ ካሊእ ሲትረፍዋም ህይወትካ ውሕስ ትኾን ትኽእል ይብል ዶክተር ምዑዝ ግደይ። ኣቱም ሰባት ግናይ ዝኾነ ዓይነት ምልክነት እዩ ኮም ህዝብና ተዳዕኒንዎ ዘሎ ብምባል እዩ ተንታኒ ፖለቲካ ዝኾነ ትግራዋይ ዶክተር ምዑዝ ግደይ ኣብ ማሕበራዊ መራኸቢታቱ ጽሒፉ ዘሎ። ኣብ ኢትዮጵያ ድማ ዘደንግጽ ጨፍጫፍ ኣብ ልዕሊ ሰላማውያን ሰባት ከም ዝተፈጸመ ተገሊጹ። ኣዲስ ስታንዳርድ ሒዛቶ ዝወጸት ጸብጻብ ከም ዘመላኽቶ ጉጅለ ዕጡቓት ኣብ ክልል ኦሮሚያ ኣብ ልዕሊ ኦርቶዶክሳውያን ክርስትያን ሰባት መጥቃዕቲ ወይ ድማ ጭፍጨፋ ከም ዝፈጸሙ ተገሊጹ። ነቲ መጥቃዕቲ ወይ ድማ ጭፍጨፋ ኣብ ልዕሊ ሰላማውያን ሰባት ዝፈጸሙ ዕጡቓት ድማ ናብ ጫካ ሃዲሞም ይብል እቲ ዜና። ብፁዕ ኣቡነ ኤልሳ ሊቀ ጳጳስ ሃገረ ስብከት ጅግጅጋ ዓርስን ክልል ሶማልን ኣባል ቅዱስ ሲኖዶስን ብፁዕ ኣቡነ ኤልሳ ኣብ ዝሃብዎ መግለጺ ካብ 23 ጉንበት ጀሚሩ ኣብ ወረዳታት ኣሰቆም፣ ሸርካን፣ ሆንቆሎን ዋቤን ብዘጋጠሙ ዝተፈላለዩ መጥቃዕታት ብውሕዱ 13 ኦርቶዶክሳውያን ክርስትያን ሲቪላት ብዕጡቓት ከም ዝተቐተሉ ኣፍሊጦም። እቲ መግለጺ ብተወሳኺ ዝርዝር ኣስማት ናይቶም ዝተቐተሉ ሰባት ኣውፂኦም፣ እቶም ግዳያት ዓበይትን ኣባላት ናይቲ ከባቢ ምልሻን ዘጠቓለለ ከም ዝኾነ ኣመልኪቶም። ካብዚ ደምረው ኣበራም ወዲ 70 ዓመት፣ ከፋልን መትም ያለው ወዲ 56 ዓመት፣ ሃይለ ንጉሰ ወዲ 70 ዓመት፣ እሸተ ዳምናም ወዲ 42 ዓመት፣ ኣበባየሁ ዳንኤ ወዲ 42 ዓመት፣ ስሙ ኣባይነህ ወዲ 70 ዓመት፣ ኣማረ በላይነህ ወዲ 80 ዓመት፣ ተረ ደሴም ወዲ 25 ዓመት፣ መንእሰይ ገነነ ጥላሁንን ሞርቴሳ ጥላሁንን ካብ ወረዳ ሸርካ፣ ንጉስ መንዳፍሮን በቀለ ሃይለ ሚካኤልን ካብ ወረዳ ሆንቆሎም ዝርከብዎም እዮም ተባሂሎም። ኣብ ተላታ ዝርከብ ታሪኻዊ ቤተ ክርስቲያን ቅዱስ ገብርኤል ኣብ እዋን መጥቃዕቲ ብሓዊ ሙሉእ ብሙሉእ ከም ዝዓነዎም መግለጺ ሊቀ ጳጳስ ኣረጋጊጾም። ካብዚ ብተወሳኺ ኣብያተ ክርስቲያናት ካራ፣ ኩፍታን መድኃኔ ዓለምን ተዘሚተን ምእማናን ምስ ጽላት ሒዞም ሃዲሞም። ኣባይቶም እውን በቶም ዕጡቓት ከም ዝተቓጸለ እዮም ሓቢሮም ዘሎም። ሊቀ ጳጳስ ብተወሳኺ ልዕሊ 280 ነበርቲ ወረዳ ኣስቆ ጥራይ ተመዛቢሎም፣ ኣመንቲ ክርስቲያን ኦርቶዶክሳውያን ብፍላይ ዒላማ ተገይርሎም ኣባይቶም ተቓጺሎም ጥሪቶምን ካልእ ንብረቶምን በቶም ዕጡቓት ከም ዝተዘመተ እውን እዮም ገሊጾም። ካብዚ መጥቃዕቲ ዝደሓኑ ነበርቲ ንእምነቶምን መንነቶምን ጥራሕ ሒዞም ከም ዝሃደሙን ሕዚ ድማ ኣብ ቅሉዕ ተደፊኦም ከም ዘለዉ ገሊጾም ኣለዉ። እዚ ሓድሽ መጥቃዕቲ ኣብ ዝሓለፉ ሒደት ዓመታት ኣብ ዞባ ምብራቕ ኣርሲ ተደጋጊሙ ዝበጽሖም ተኸታታሊ መጥቃዕታት ስዒቡ እዩ። ኣብ ለካቲት 2018 ኣብ ዞባ ኣርሲ ወረዳ ሸርካ ኣብ ልዕሊ ንጹሃት ሰባት ዝተፈጸመ መጥቃዕቲ ስዒቡ ቀዋሚ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ፣ ቤት ምኽሪ ሃይማኖታዊ ትካላት ኢትዮጵያ ከምኡውን ላዕለዋይ ቤት ምኽሪ ጉዳያት እስልምና ነቲ ፍጻመ ብምኹናን መንግስቲ ብቕልጡፍ ስጉምቲ ክወስድ እዮም ጻውዒት ኣቕሪቦም። ኣብቲ እዋን እቲ ቀዋሚ ቅዱስ ሲኖዶስ ኣብ ሃገረ ስብከት ምብራቕ ኣርሲ ብተደጋጋሚ ዝፍጸም ዘሎ ሞትን ምምዝባልን ሕገ መንግስታዊ መሰል ኦርቶዶክሳውያን ዝግህስ ብምዃኑ ክልላውን ፌደራላውን መንግስታት ነቲ ጉዳይ ተኸታቲሎም ቅልጡፍ ፍታሕ ክገብርሉ እዮም ኣተሓሳሲቦም ነይሮም። ቤት ምኽሪ ትካላት ሃይማኖት ኢትዮጵያ ብወገኖም ኣብ ዞባ ኣርሲ ንዝፍጸሙ ዘለዉ ቅትለት ንጹሃት ዜጋታት ዘይሃይማኖታውን ኢሰብኣውን ኣዝዩ ጽዩፍን ክብሉ እዮም ብትሪ ኮኒኖምዎ። ሰራዊት ነጻነት ኦሮሞ ነዚ ጉዳይ ኣመልኪቱ ኣብ ዘውፅኦ መግለጺ ነቲ ኣብ ዞባ ኣርሲ ንጹሃት ሰባት ኦርቶዶክስ ተዋህዶ ዒላማ ዝገበረ መጥቃዕቲ ኮኒንዎ። እቲ ጉጅለ ነቲ መጥቃዕቲ ኣሸበርቲ ክብል ብምግላጽ ዕላምኡ ኣብ መንጎ ሃይማኖታትን ብሄራትን ጎንፂ ብምልዓል ሕብረተሰብ ንምብታን ዝዓለመ እዩ ክብል እዩ ገሊጽዎ። እቲ ጉጅለ ኣብ መንጎ ማሕበረሰባት ኦሮሞን ኣምሓራን ከምኡውን ኣብ መንጎ ማሕበረሰባት ክርስትያንን ኣስላምን ጥርጣረ ፈጢሩ ነቲ ናይ ሓባር ተቃውሞ ተዳኺሙ ክብል ድማ ከሲሶሎም። ቅድሚ ሕዚ ኣብ ዞባታት ምብራቕን ምዕራብን ኣርሲ ብተደጋጋሚ መጥቃዕታት ንጹሃት ሰላማዊ ሰባት ህይወቶም ከም ዝሰኣኑ ይዝከር እዩ ይብል ዜና ኣዲስ ስታንዳርድ። ሰራዊት ግብፂ ኣብ ዶባት ኢትዮጵያ ዘይተጸበዮ መርድእ በፂሕዎ ተባሂሉ። ደቡብ ሱዳን ኣብ ከባቢታት ኢትዮጵያ ኣብ ትርከብ ስትራቴጂካዊ ዶባዊት ከተማ ፓጋክ ዝርከብ ወታደራዊ መዓስከር ግብፂ ክዕጾ ሓቲታ ከም ዘላም ኣልሙሄግ ዝተባህለ ማዕከን ዜና ጸብጺቡ። እዚ ስጉምቲ ኣብ መንጎ ሃገራት ተፋሰስ ኣባይ ዝቕየር ዘሎ ኣሰላልፋ ኣብ መንጎ ኣዲስ ኣበባን ጁባን ካይሮን ድማ ሓዱሽ ጂኦፖለቲካዊ ለውጢ ኣሰላልፋ ዘርኢ ይብል እቲ ዜና። እቲ መደብር ብፍላይ ምስ ህንፀት ዓብዪ ግድብ ሕዳሴ ኢትዮጵያ ኣብ ኢትዮጵያ ተታሒዙ ኣብ ስልጠና ቴክኒካዊ ሓገዝን ምክትታልን ዋሕዚ ሩባ ኣባይን ዝምልከት ሰራዊት ግብፂ ይጥቀመሉ ከም ዝነበረ እዩ ተገሊጹ። ኣልሑራ ዝጠቐሶ በዓል ስልጣን መንግስቲ ግብፂ ከም ዝሓበሮም እቲ ኣብ ፓጋክ ተዓስኪሩ ዘሎ ጉጅለ ሰራዊት ኣብ ቴክኒካዊ ሓገዝ፣ ወተሃደራዊ ስልጠና፣ ምዕቡል ስርዓተ ምክትታልን ሎጂስቲክሳዊ ምውሃድን ዝተዋፈሩ ኣስታት 260 ኣባላት ዝሓቆፉ እዮም። እታ ከተማ ኣብ ደቡብ ሱዳን ግዝኣት ላዕለዋይ ኣባይ ኣብቲ ንኢትዮጵያን ሱዳን ዘራኽብ ወሳኒ ዞባ ስሉስ ዶባት ዝርከብ ኮይኑ ስግረ ዶባዊ ጸጥታን መሰረተ ልምዓት ተፋሰስ ኣባይ ብቐረባ ንምክትታል ስትራቴጂካዊ ኣገዳስነት ከም ዘለዎ እዩ ዝግለጽ። ኣልሙሃጂግ ዝጠቐሶም ዓዘብቲ ኣብ መንጎ ላዕለዎት ታሕተዎትን ሃገራት ሩባ ኣባይን ኣብ ምብራቕ ኣፍሪቃ ዝቕየር ዘሎ ጸጥታዊ መልክዕን ኣብ ግምት ብምእታው ንውሳነ ጁባ ከም ኣካል ናይቲ ሰፊሕ ዳግመ ሚዛን ዞባዊ ውህደት ገይሮሞ ይርእይዎ ኣለዉ። ምክትል ሚኒስትር ጉዳያት ወጻኢ ግብፂ ነበር ኣምባሳደር ፈውዚ ኣሸማዊ ከም ዝበሎም እቲ መሳለጥያ ልሙድ ወተሃደራዊ መዓስከር ዘይኮነስ ኣብ ጥቓ ምዕራባዊ ዶብ ኢትዮጵያን ካንሸሎ ግድብ ሕዳሰን ስትራቴጂካዊ ንቕሓት ግብፂ ንምሕላው ዝተቐመጠ ማእኸል ስርሒታት እዩ ነይሩ ኢሎም። እቲ መሳለጥያ ዋላ እኳ እንተተዓጾም ዞባዊ መርገጺ ግብፂ፣ ሱዳን፣ ምብራቕ ኣፍሪቃን ቀይሕ ባሕሪ ዝሽፍን ዝተዋሃደ ስርዓት ኣዕኑድ ኣህጉራዊ ድሕነት ከሐይል ምዃኑ እዮም ወሲኹ ገሊጾም። ይኹን እምበር እቲ ውሳነ ኣብ ስትራቴጂካዊ ድሌት ወይ ድማ ስሌት ደቡብ ሱዳን ዝተረኣየ ምትእኻብ ኣርባዕተ ፍሉያት ምቅያራት ዘንጸባርቕ ምዃኑ ኣልሙሄግ ጸብጺቡ። ንሳቶም ድማ ኣብ መወዳእታ 2024 ንማዕቀፍ ስምምዕ ምትሕብባር ተፋሰስ ኣባይ ምጽዳቓ ብሰንኪ ኣብ ሱዳን ዘሎ ዘይምርግጋዕ ብኢትዮጵያ ኣቢሎም ኣብ ኣማራጺ ሰደድን ሎጂስቲክስን መስመራት ነዳዲ እናዓበዩ ዝኸይድ ዘሎ ጽግዕተኝነት ኣብ ዞባዊ ግጭታት ውክልና ኩናት ንምዃን ዘለዎ ስክፍታ፣ ከምኡውን ፕሬዚደንት ሳልቫ ኪር ማያርዲት ኣብ መንጎ ቁጠባዊ ቅልውላው ውሽጣዊ ፖለቲካዊ ንሕንሕን ዘርእይዎ ዘሎ ውሽጣዊ ፖለቲካዊ መልእኽቲ ኢሎም። ኣብ ወርሒ ለካቲት 2018 ደቡብ ሱዳን፣ ግብፅን ሱዳንን ሃገራት ተፋሰስ ናይል ኣብ ስምምዕነት ማዕቀፍ ምትሕብባር CFM ክጽንበራ ብወግዒ ሓቲተን ነይረን እየን። ስምምዕነት ምትሕብባር ሃገራት ተፋሰስ ኣባይ ኣብ መንጎ ሃገራት ተፋሰስ ኣባይ ምዕሩይን ዘላቕን ኣጠቓቕማ ማይ ሩባ ኣባይ ንምርግጋጽ ዝተዳለወ እዩ ነይሩ። ሃገራዊ ባይቶ ደቡብ ሱዳን ነቲ ናይ ምትሕብባር ማዕቀፍ ብ1 ሓምለ 2016 ድሕሪ ሓያሎ ምምኽኻር ከም ዘጽደቖ ዝፍለጥ እዩ። ህወሓትን ፋኖን ዘለውሉ ሸውዓተ ጉጅለ ዕጡቓት ኢትዮጵያ ዘጠቓለለ ሓበራዊ ካውንስል ወይ ድማ ኪዳን ተጣይሹ። ኣንጻር ስርዓት ብልጽግና ኢትዮጵያ ዝዋግኡ ዝተባህሉ ዕጡቓት በዝሖም ሸውዓተ ኮይኖም 29 ማይዛ 2018 ዓመተ ምህረት እቲ ካውንስል ከም ዘጣይሽዎ እቲ ዜና ኣመልኪቱ ኣሎ። እቲ ካውንስል ኣብ ውሽጣዊ ኢትዮጵያ ምዃኑ ዝሓበረ እቲ ዜና ምናልባት ኣብ ትግራይ ከተማ መቐለ ክኸውን ከም ዝኽእል ግምቶም ኣቐሚጦም ምንጭታት። እቲ ወፈሮም ብመሰረት ዘሕለፈቶ ጸብጻብ ምስረታ እቲ ካውንስል፣ እቲ ካውንስል ኣብ ትሕቲ ሓንቲ ሃገር ኢትዮጵያ ሓደ ጸላኢ ስርዓት ብልጽግና ዝብል ቴማ ዝተኻየደ እቲ ሓበራዊ ናይ ጉጅለ ዕጡቓት ኣኼባ፣ ሓበራዊ ወተሃደራዊ ስጉምታት ከምኡውን ድሕረ ምድምሳስ ስርዓት ኣብይ ኣሕመድ ኣብ ኢትዮጵያ ክትከል ዘለዎ ስርዓት ዝብሎም ዝርርብ ከም ዝገበረሎም እዩ ሰሚዕና ዘለና። እቲ ናይ ኢትዮጵያውያን ጉጅለ ዕጡቕ ዝሓዘ ካውንስል ብጽምዶ ዝገንሖም ዘሎ ሻዕብያ የለሉን እኳ እንተተባህለ፣ እንተኾነ ግን ኣብ ትሕቲ ናቱ ፍቓድን ላዕለዋይ ኮማንድነትን ናይ ምዃን ተኽእሎ ዘለዎን ዝፈልጦን ዝቆጻጸርን ምዃኑ እቶም ንትግራይ ሆራይዘን ተወሳኺ ሓበሬታ ዘካፈሉ ፍልፍል ገሊጾምልና ኣለዉ። እዚ ሓበራዊ ካውንስል ጉጅለ ዕጡቓት ሓበራዊ ጸላኢ ዝብልዎ ብልጽግና ንምድምሳስን ኣብ መጻኢ ዕድል ኢትዮጵያ ብሓባር ንምውሳንን እዮም ተመሓሒሎም ዘለዉ ተባሂሉ ዘሎ። ኣብቲ ካውንስል ኣባላት ካብ ዝኾኑ ጉጅለ ዕጡቓት ብፍላይ ህወሓት፣ ፋኖ፣ ሰራዊት ነጻነት ኦሮሞ፣ ኦብነግ ሶማል፣ ጉግማ ዓፋር ኣብ ትሕቲ እቲ ብሻዕብያ ዝተሃንደሰ ጽምዶ ዝተጠርነፉ ምዃኖም ዝፍለጥ እዮም። መራሒ ኦብነግ ኣብ ቀረባ እዋናት ናብ ኣስመራ ተጓዒዙ ምስ ሰበ ስልጣናት ስርዓት ህግደፍ ተራኺቡ ዝብሉ ዜናታት እውን ወፂኦም ምንባሮም ይዝከር እዮም። እቲ ካውንስል ዕውትነቱ ክሳብ ክንደይ ዝፍለጥ ነገር ዋላ ኣይሃሉ፣ እቲ ዲሞክራሲያዊ መረፃ ኣካይደ ኢሉ ዝኣወጀ መንግስቲ ኢትዮጵያ ግን እቶም ጸረ ኢትዮጵያ ዝብሎም ሓይልታት ካብ ናይ ደገ ጸላእቲ ልኡኽ ተቐቢሎም ዝገብርዎ ምንቅስቃስ ከም ዘይሰምር እዩ ቀዳማይ ሚኒስትር ኣብይ ኣሕመድ ድሕሪ ትማሊ ዝሃቦ ድምፂ ንሚድያታት ተዛሪቡ። እዚ ከምዚ ኢሉ እንከሎ ድማ ጉጅለ ዕጡቕ ፋኖ ኣብ ቀረባ ንኩለንተናዊ ዓወታት ተዳልዉ ክብል ኣዊጁ ኣሎ። መራሒ ጉጅለ ዕጡቕ ፋኖ ዘመነ ካሴ ኣብ ዝሃቦ መግለጺ፣ ዝገብርዎ ዘለዉ ቃልሲ ኣብ ወሳኒ ምዕራፍ ተቓሪቡ ከም ዘሎ ብምግላጽ፣ ኣብ ቀረባ እዋናት ሓዲኡ ከፍልጥ እዩ ብምባል እዩ ኣዊጁ ዘሎ። ንህዝቢ ኣምሓራን ኩሎም ኢትዮጵያውያን ኢሉ ኣብ ዝሃቦ መግለጺ፣ እቲ ኣብ ሞትን ጨፍጫፍን ዜጋታት ዝነብር ህዝቢ ዝጸልእ ስርዓት ንምውጋድ ኩልኹም ተለዓሉ። እቲ ዘሎ ዕድል ወይ ሓቢርካ ምጽናት እዩ ወይ ድማ ሓቢርካ ምጥፋእ ነቲ ስርዓት እዩ ብምባል እዩ ሓበራዊ ቃልሲ ጸዊዑ ዘሎ ዘመነ ካሴ። ኣብ እዋን መረጻ እቲ ጉጅለ ዕጡቕ ኣብ መላእ ከባቢታት እቲ ክልል ዕጽዋ መንገድታት ዝኣወጀ ኮይኑ፣ ሓያሎ ውግእ ኣብ ዝተፈላለዩ ከባቢታት እቲ ክልል እውን ተጸብጺቦም እዮም። እዚ ከምዚ ኢሉ እንከሎ ድማ ሰራዊት ነጻነት ኦሮሞ ኣብ መዓልቲ መረጻ ኢትዮጵያ ውጽኢታዊ ዝበሎም ስጉምታት ኣብ ልዕሊ መንግስቲ ከም ዝወሰደ እዩ ገሊጹ። ካብን ናብን ጅቡቲ ኢትዮጵያ ዘተኣሳስር መንገዲ ዓጽይዎ ከም ዝወዓለ ሓቢሩ። ኣብ ዝተፈላለዩ ዞባታት እቲ ክልል ወተሃደራዊ ኦፕሬሽናት ዕዉታት ከም ዝነበሩ እውን እዩ ገሊጹ ዘሎ ሰራዊት ነጻነት ኦሮሞ ብመገዲ ኤክስ ኣብ ዘርግሖ መግለጺ። ኣዲስ ኣበባ ዘዳለወቶ ዘተ ሰላም ፈሺሉ። እቲ ዋዕላ ሰላም ብዘጋጠመ ዘይምርድዳእ ከይተኻየደ ፈሺሉ ተባሂሉ። ኣብ ኣዲስ ኣበባ ብኮንቲት ኮሚቴ ዝተዳለወን ኣብ ፖለቲካዊ መጻኢ ሱዳን ዘተኮረን ኣብ ሰሙን እዚ ክካየድ ተመዲቡ ዘሎ ወሳኒ ናይ ምምኽኻር መድረኽ ኣብ መንጎ ተሳተፍትን ጉጅለታትን ተጣበቕቲ ትካላትን ብዛዕባ ውክልና ብዝተፈጠረ ምስሓብ ክናዋሕ ይኽእል እዩ ተባሂሉ። እቲ ቀጻሊ ረቡዕ ኣብ ርእሰ ከተማ ኢትዮጵያ ክካየድ ተመዲቡ ዝነበረ ኣኼባ ርኡይ ዕንቅፋታት ከም ዘጋጥሞ ሱዳን ትሪቡን ጸብጺባ። መስርሕ ሽምግልና ዝተመስረተ ፖለቲካዊ ተዋሳእቲ ሱዳን ኣብ ሓደ ንምምጻእ ንነዊሕ እዋን ዝጸንሐ ግጭት እታ ሃገር ንምውጋድ ኣብ መጻኢ ፖለቲካዊ መስርሕ ዘሎ ፍልልያት ንምጽባብ ዝዓለመ እዩ ነይሩ ተባሂሉ። ምስቲ መደብ ቅርበት ዘለዎም ምንጭታት ማዕኸናት ዜና ከም ዝገለጽዎ፣ ሕብረት ኣፍሪቃ፣ በዓል መዚ ልምዓት መንግስታት ኢጋድ፣ ሊግ ዓረብን ኣብ ኣቃውማን በዝሕን ልኡኻት ንዝተፈላለዩ ተሳተፍቲ ጉጅለታት ዝተመደቡ ልኡኻት ተቃውሞ ከም ዘለዓሉ እዩ ተገሊጹ ዘሎ። ገለ ካብቶም ዝተዓደሙ ፖለቲካዊ ጉጅለታት ኣብቲ ምምኽኻር ተሳተፍቲ ኣካላት ንምውጻእ ዝተገብረ መረጻ ዘይዕግበት እቶም ኣዳለውቲ ከም ዘጋጠሞ እዩ ተገሊጹ። እዚ ክርክር እዚ፣ እዚ ኣኼባ ከምቲ ዝተሓሰቦ ክቕጽል ድዩ ኣይኸይድን ዝብል ድማ ዘይርጉጽነት ፈጢሩ ኣሎ። ኣዳለውቲ ድማ ነቲ ናይ ምምኽኻር ግዘ ናይ ምንዋሕ ተኽእሎ ከም ዘሎም ብንጹር ከም ዝገለጽሉ ሱዳን ትሪቡን ገሊጾም። ወሃቢ ቃል ጥምረት ታስ ኣሕመድ ቶግድ ሊሳን፣ እቲ ጥምረት ኣብቲ ኣኼባ ንክሳተፍ ወግዓዊ ዕድመ ከም ዝበጽሖ እዩ ገሊጾም። እዚ ምዝንባዕ ኣብ መንጎ ሰራዊት ሱዳን ቅልጡፍ ወሃብቲ ደገፍ ሓይልታት RSF-ን ዘሎ ግጭት ንምቁራጽን ቅልውላው እታ ሃገር ንምፍታሕን ፖለቲካዊ ዘተ ምስ ዞባውን ኣህጉራውን ተዋሳእቲ ዳግማይ ንምጅማር ኣብ ዝካየደሉ ዘሎ እዋን እዩ። ኣቐዲሙ ብሕብረት ኣፍሪቃን ኢጋድን ክእንገድ ዝነበሮም ምምኽኻር እውን ብሰንኪ ተሳትፎን ኣቃውማ መስርሕ ዘተን ብዝተፈጠረ ዘይምርድዳእ ተደናጉዩ እዩ። መንግስቲ ኣሜሪካ ምስ ሶማሊላንድ ዳግመ ርክባቱን ምትሕብባራቱን ዝያዳ ንምምሕያሽ ዘኽእሉ መዳያት ናብ ኮንግረስ ሒዙ ከም ዝቐረበ ተገሊጹ። እዚ ድማ ነታ ኣፍልጦ ሃገርነት ትጽበ ዘላ ሶማሊላንድ ዓብዪ ብስራት ሒዙ ዝመጸ ዜና ኮይኑ ኣሎ። እቲ ብመሰረት ባጀት ሃገራዊ ድሕነት ሚኒስትሪ ጉዳያት ወጻእን 2026 ዝተዳለወ ጸብጻብ፣ ኣሜሪካ ሉዓላውነትን ግዝኣታዊ ምሉእነትን ሶማልያ ንሶማሊላንድ ሓዊሱ ኣፍልጦ ምሃባ ደጊሙ ዘረጋግጽ ኮይኑ፣ ኣብ ውሽጢ እዚ ማዕቀፍ እዚ ምስ ሰበ ስልጣን ሶማሊላንድ ብእወንታውን ሃናጽን ምትእስሳር ይቕጽል ኣሎ። እቲ ጸብጻብ እቲ ዝምድና ንክመሓየሽ ዝኽእለሉ ሰለስተ ወሰንቲ መዳያት ዘርዚሩ ኣሎ። ኩነታት ጸጥታ ቀርኒ ኣፍሪቃ ገና ዝተሓላለኸ ምዃኑ ዘመልከተ እቲ ጸብጻብ፣ ስግኣት ኣኽረርቲ ሓይልታት፣ ዞባዊ ግጭታትን ስክፍታ ኮይኑ ይቕጽል ከም ዘሎ ኣመልኪቱ። ይኹን እምበር፣ ሶማሊላንድ ኣብ ጥቓ የመንን ወሽመጥ መንደብን ዘለዋ ስትራቴጂካዊ ኣቀማምጣ፣ ካብ ቀይሕ ባሕሪ ክሳብ ህንዳዊ ውቅያኖስ ናይ ንግዳውን ወተሃደራዊ ናጽነት ኣብ ምርግጋጽ ወሳኒ መሻርኽቲ ይገብራ። ጂኦግራፊ ሶማሊላንድ እውን ምልሻ ትሑቲ ምስ ዝዓበየ ክንፊ ኣልቃዒዳ ዝኾነ ኣልሸባብ ዘለዎም ርክብ ንምቁጽጻርን ግብረ ሽበራዊ ንጥፈታት ንምግታእን ምቹእ ምዃና ተገሊጹ ኣሎ። ነዚ ንምትግባር ድማ ትእዛዝ ኣፍሪቃ ኣሜሪካ ኣፍሪኮም ምስ ሰበ ስልጣን ሶማሊላንድ ስሩዕ ርክብ ከም ዘሎ እዩ ዝግለጽ። ኣብ ሞቓዲሾ ዝርከብ ኤምባሲ ኣሜሪካ ብቐጻሊ ናብ ሶማሊላንድ ብምኻድ ኣብ ጸጥታ፣ ሰብኣዊ ሓገዛትን ቁጠባዊ ጉዳያትን ምምኽኻር ከም ዝህብ እዩ እቲ ጸብጻብ ኣመልኪቱ ዘሎ። ይኹን እምበር፣ ብኣባላት መንግስቲ ኣሜሪካ ናብቲ ዞባ ከም ካልእ ቦታታት ሶማልያ ዝግበር ጉዕዞ ጽኑዕ ናይ ጸጥታ ስጉምታት እዩ ዘድልዮ። ከም ውጽኢቱ ድማ ንግዳዊ ዘይኮና ነፈርትን ክቡር ናይ ጸጥታ ዓጀብትን ዘድልዮም ኮይኑ፣ እቲ ኤምባሲ ነዚ መስርሕ ንምምችቻው ምስ ወተሃደራዊ ንብረት ኣፍሪቃ ኮማንድ ብቐረባ እዩ ዝሰርሕ። ሰበ ስልጣን ሶማሊላንድ ኣሜሪካ ኣብ ዕደና፣ ትሕተ ቅርጽን ንግድን ቁጠባዊ ልምዓትን ኢንቨስትመንትን ብንጥፈት የተባብዑ ከም ዘለዉ እቲ ጸብጻብ የመልክት። ወደባት ሶማሊላንድ ንኻልኦት ጽዑቓት ወደባት ናይቲ ዞባ ከም ኣማራጺ ከገልግሉ ከም ዝኽእሉን ህንጸት ናይቲ ንሶማሊላንድ ኣብ ባሕሪ ዘይብላ ኢትዮጵያን ማእከል ንግድን መጓዓዝያን እናኾነ ዝኸይድ ዘሎ መዕርፎ ነፈርትን ወደብ በርበራን ንኣሜሪካ ዕድላት ኢንቨስትመንትን ንግድን ክፈጥር ይኽእል ይብል። ይኹን እምበር፣ ስክፍታት ጸጥታ ዞባ፣ ኣብ ፖለቲካዊ ኩነታት ሶማሊላንድ ዝተረኣየ ዘይምርድዳእ፣ ከምኡውን ሰበ ስልጣን ምስ ሃገራዊ መንግስቲ ሶማልያ ክተሓባበሩ ዘይምድላዮም ኣብ ንጥፈታት ወፍሪ ባንክን ንግድን ኣሜሪካ ከቢድ ብድሆታት ከም ዘለዎ እዩ እቲ ጸብጻብ ዘመልክት። ኢራን መስመር ቀይሕ ባሕሪ ክተጥቅዕ ምዃና ኣጠንቂቓ ኣላ። ኢራን ስጉምቲ እስራኤል ኣብ ልዕሊ ሊባኖስ እንተቐጺሉ ኣብ ባብ ኣልማንደብ ምላሽ ክትህብ ኣጠንቂቓ ኣላ። እስራኤል ኣብ ሊባኖስን ጋዛን እትገብሮ ዘላ ስርሒታት ኢራንን መሻርክታን ኣብ መጻብቦ ባብ ኤልመንደብ ቀይሕ ባሕርን መስመር ሆርሙዝን ተመሳሳሊ ኩነታት ትራፊክ ክገብራ ከም ዝኽእላ ኣዛዚ ሓይሊ ቁዱስ ወይ ድማ IRGC ሰውራ ወያነ ኢራን ኢስማኤል ቃኒ ገሊጹ። ልኡኽ ኣሜሪካ ድማ ትራምፕ ንውግእ እስራኤልን ሂዝቦላህን ንምቁራጽ ንጹር ቅድመ ተኸተል ሓሳብ ከም ዘቕረበ ገሊጹ ኣሎ። ልኡኽ ኣሜሪካ ኣብ ሕቡራት ሃገራት ማይክ ዋልትዝ ትራምፕ ብውልቀ ብዛዕባ ሊባኖስ ኣዝዩ ከም ዝግደስ፣ ከምኡውን እቲ ፕሬዚደንት ኣሜሪካ ዘቕረቦ እማመ ነቲ ግጭት ንምውዳእ ንጹር ቅድመ ተኸተል ከም ዘጠቓልል ገሊጹ። ንመጀመርታ ግዜ ዋልትዝ ንባይቶ ጸጥታ ሕቡራት ሃገራት ኣብ ዝሃቦ መግለጺ፣ እቲ ውግእ ዝጀመረ ሂዝቦላህ ኣብ እስራኤል ዘካየዶ ዘሎ መጥቃዕታት ደው ከብል ኣለዎ ኢሉ ኣሎ። እዚ ድማ ቀስ ብቐስ ምጉዳል ከምኡውን ኣብ መወዳእታ ምቁራጽ ተጻብኦታት ከም ዝስዕብ እዩ ወሲኹ ገሊጹ። ዋልትዝ ብቐንዱ መደርኡን ንወኪል ኢራን ሂዝቦላህ ንምንቃፍ ዝዓለመ ኮይኑ፣ ኣብ ልዕሊ ሲቪላት እስራኤል መጉዳእቲ ብምውራዱ ሓዊሱ እዩ። እስራኤል ኣብ ልዕሊ ሲቪላት ሊባኖስ እትፍጽሞ ዘላ ቀታሊ መጥቃዕታት ኣየር ብቐጥታ ኣይጠቐሰን እዩ እቲ ልኡኽ ኣሜሪካ። ዋልትዝ ንሕጋዊ መንግስቲ ሊባኖስ ድጋፉ ገሊጹ ኣሎ። መንግስቲ ሊባኖስ ንሊባኖስ ዳግማይ ዓባይ ንምግባር ዝገብሮ ዘሎ ጻዕሪ ድማ ንድግፎ ኢና ኢሉ ኣሎ። ኣብቲ ኣኼባ ሕቡራት ሃገራት፣ ፈረንሳይ እስራኤል ኣብ ሊባኖስ ሓይልታታ ንድሕሪት ክትስሕብ ከም ዘለዋ ጸዊዓ ኣላ። እዚ ብርዒ ፋይል ሊባኖስ ዝኾነት ፈረንሳ ዝሓተተቶ ህጹጽ ኣኼባ ባይቶ ጸጥታ እዩ ተገይሩ። ብመሰረቱ ፈረንሳ ኣብ ባይቶ ጸጥታ ክመጽእ እንከሎ ነቲ ጉዳይ እናመርሐቶ እያ ዘላ። ኣምባሳደር ፈረንሳይ፣ እስራኤል ብርግጽ ነብሳ ክትከላኸል መሰል ኣለዋ። እዚ ብተደጋጋሚ ነስምዕ ኢና። እንተኾነ ግን እስራኤል ኣብ ልዕሊ ሊባኖስ እትፍጽሞ መጥቃዕታት ኣብ ልዕሊ ሉዓላውነት እታ ሃገር መጥቃዕትን ምኽንያታዊ ከም ዘይኮነን፣ እስራኤል ድማ ደው ክተብሎም፣ ነቲ መጥቃዕታት ደው ክተብሎን ሓይልታታ ካብ ምድረ ሊባኖስ ክትስሕብን እያ ፓሪስ ጸዊዓ ዘላ። ቤት ምኽሪ ሰላምን ለውጥን ትግራይ ጥንኩር መጠንቀቕታ ኣውፂኡ። ካብ ቤት ምኽሪ ሰላምን ለውጥን ትግራይ ኣብ ዝተዘርግሐ እዋናዊ መግለፂ፣ ህዝቢ ትግራይ ንመላኺ ጉጅለ ፍርዲ ዝህበሉን ሓበራዊ ሰላም ዘንግሰሉን እዋን ሕዚ እዩ ክብል ኣፍሊጡ ኣሎ። ንፍትሒ፣ ንማዕርነት፣ ንምስፋን ዘላቒ ዕቤትን ዲሞክራስን ዘመናት ዘይሕከኽ ታሪኽን ክቡር መስዋእትነትን ዝኸፈለ ጅግና ህዝቢ ትግራይ፣ ሰኣን ብቑዕን ስትራቴጂካዊ መሪሕነት፣ ሰኣን ብመትከላዊ መስርሕ እናተወራረሰ ዝቕፅል ጽኑዕ ዲሞክራሲያዊ ስርዓት ምትካል፣ ሎሚ እውን እንጀራ በሊዑ ከይጸገበ፣ ጽሩይ ማይ ሰትዩ ከይረወየ፣ ብጉጅለኣዊ ስስዐን ውልቃዊ ረብሓን ከዳዓን ዝዓወሩም መራሕቲ ተመሊሱም ናብ ዘየቋርፅ ኲናትን ዕንወትን ተሸሚሙ እዩ ዝርከብ ኢሎም። ህዝብና ዋላ እኳ ዝወረዶ መዓትን ፅንተትን ብስንኩል ኣተሓሳስባ መራሕቱን ባዕሎም ዘፍረይዎ ፖለቲካዊ መፀልመትን ዝመፀ ምዃኑ ኣፀቢቑ እንተፈለጠ ይብል ቤት ምኽሪ ሰላምን ለውጥን ትግራይ። ሎምስ ካብ ታሪኻዊ ጌጋታቶም ክመሃሩ እዮም ብዝብል ርህሩህ ከርሲም ወላድ ተስፋ ሒዙ ደቀይ እዮም ኢሉ ሓቒፉ እንትዕንቀፉ ደጊፉ ባዕሉን ደቁን ንመስዋእቲ ተሰሊፎም ካብ ዝነበረ ጨለለቃ ጥፍኣት ኣውፂኦም ህዝቢ ትግራይ ከም ሓደ ፖለቲካዊ ማሕበረሰብ ክቕፅል ኣኽኢሉ ይብል እቲ መግለፂ። ይኹን እምበር እቲ ስልጣን ብዘይካይ ዝብል ድሑርን መላኽን ጉጅለ ንልሂቃት ትግራይን ኩለን ፖለቲካዊ ውድባት ትግራይን ኣተሓባቢሩ ንኹሉ ዝሓቁፍ ድልዱል መንግስትነትን ስርዓትን ዘይምትካል ንኩለን ፖለቲካዊ ሓይልታት ብምግላል ቀዲሙ ብዝፈጠሮ ናይ ዓፈናን ስለያን መሓውር ተጠቒሙ ክልተ ግዝያዊ ምምሕዳራት ብምፍራስ ታሪኻዊ ገበን ፈፂሙ ኢሉ ኣሎ። ነዚ ታሪኻዊ ነውሪ እዚ ብሓይሊ ንምፍፃም ድማ ኣብ ስርቂ ሃብቲ ህዝቢ ምምንዛዕን ዘይሕጋዊ ዝውውር ደቂ ሰባት ዝተዘፈቑ ገበነኛት ኣዘዝቲ ሰራዊት ኮርን ልዕሊ ኮርን ዝብል ናይ መደናገሪ ስያመ ብምሃብ ዓንዲ ሕቖ ግብረ ጥፍኣቱ ገይርዎም ይርከብ ኢሉ ኣሎ። እዚ ጉጅለ እዚ ሎሚ እውን ንህዝቢ ትግራይ ናብ ዳግማይ ህልቂት ንምምላስ ምስ ሻዕብያን ፋኖን ተፃሚዱ ነጋሪት ኲናት ኣብ ምጉሳም እዩ ዝርከብ ኢሉ ኣሎ ቤት ምኽሪ ሰላምን ለውጥን ትግራይ ኣብ ዘርግሖ መግለፂ። መስራታይ ኣኼብኡ ድሕሪ ምስላጥ እቲ ቤት ምኽሪ መተሓባበሪ ኮሚቴን ኮሚቴታት ስራሕን ብምቋም ሰፊሕ ቃልሲ ጀሚሩ እዩ። መተሓባበሪ ኮሚቴ ኣብ ዘሳልጦም ተኸታተልቲ ኣኼባታትን ኣብ ዝሓፀረ ግዘ ንኣኼባ ቤት ምኽሪ ብምፅዋዕ ዘይተኻተቱ ናይ ሰላምን ለውጥን ሓይልታት ሓዊሱ ቃልሱ ከስፍሕ ከም ዝወሰነ ዝገለፀ ኮይኑ ኣብ ህልው ኩነታት ትግራይ ብሰፊሑ ብምዝታይ ድማ ዝተፈላለዩ ፃውዒታትን ውሳነታትን ከም ዘሕለፈ ገሊጹ ኣሎ። ብቐዳምነት እቲ ፀረ ህዝቢ ጉጅለ ጉጅለኣዊ ስልጣኑ ንምቕፃልን ካብ ተሓታትነት ንምምላጥን ዝገብሮ ዘሎ ሓደሽቲ ሹመታትን ዘእቱ ድሑር ዘይሕጋውን ምንቅስቃሳት ብትሪ እናኾነነ ብዘይንሕስያ ክንቃለሶ ምዃንና ነፍልጥ ኢሉ ኣሎ። ካልኣይ ድማ ኣብ ልዕሊ መንእሰያት ትግራይ ዝካየድ ዘሎ ኢሰብኣዊ ጅምላዊ ግፋን ዓፈናን ብጥብቂ ብምኹናን ኩሉ ደላይ ለውጢ ዝኾነ ህዝቢ ኣንጻር እዚ ፍንፉን ተግባር እዚ ብሓደ ድምፂ ክስለፍ እውን ፃውዒት ኣቕሪቡ ኣሎ። ሳልሳይ ድማ በቲ ዓፋኒ ጉጅለ ምስ ፀረ ትግራይ ሓይልታት ሻዕብያን ፋኖን ብድሕሪ ሕዚ ዝተገብረ ናይ ጥልመት ጽምዶ ንህዝቢ ትግራይ ናብ ዝኸፍአ ሓደጋ ሞትን ህልቂትን ዘእቱ ስለ ዝኾነ ብትሪ እንቃለሶ ምዃንና ንገልጽ ዝበለ እቲ መግለጺ፣ ህዝብና እውን ካብዚ ጽምዶ እዚ ባዕሉን ደቁን ንምድሓን ኣብ ጎንና ክስለፍ ንጽውዕ ኢሉ ኣሎ። ራብዓይ ድማ መንእሰይ ትግራይ ተፈጥሮኣዊ ኣመጻጽኣን ጉዕዞን እዚ ድሑር ጉጅለ እዚ ብዘይካ ኲናትን መኸተን ኣብ ሰላምን ልምዓትን ምንባር ዘይኽእል መንገዱ ድማ ብህዝቢ ዝተተፍአ ስለ ዝኾነ ልክዕ ከም ጎይትኡ ስርዓት ሻዕብያ ቤት ትምህርታትን ዩኒቨርሲታትን ብምዕጻው መናእሰያት ንምድንቋርን ዕድመ ስልጣኑ ንምንዋሕን ዝጥቀመሉ ናይ ጥፍኣት መንገዲ ምዃኑ ፈሊጥካ ተወዲብካ እምቢ ንግፋ ብምባል ስርዓት ሻዕብያ ኣብ መሬት ትግራይ ንከይህነጽ ክትለዓልን ኣብ ጎኒ ቤት ምኽሪ ሰላምን ለውጥን ትግራይ ተሰሊፍካ ቃልስኻ ክተሐይልን ታሪኻዊ ጻውዒት ነቕርብ ኢሉ ኣሎ። ንፈጸምቲ ገበን ዝተዋህበ ናይ መወዳእታ መጠንቀቕታ ኣብ ቁጽሪ 5 ዝቐመጠ እቲ መግለጺ ብዝተፈላለዩ ምስምሳትን ዘይፍጸም ናይ ሓሶት ተስፋታትን እናንበሃቕኩም ምስዚ ናይ ጥፍኣት ጉጅለ ተሰሊፍኩም መንእሰያት ትግራይ ብሓይሊ ንዘይኣምኑሉ ዕላማ ናብ ኲናት ንምጥጣቕ ኣብ ግፋን ዓፈናን እትሳተፉ ዘለኹም ኣካላት ወተሃደራዊ ይኹን ጸጥታ ብሞትን መቕዘፍትን ኣሕዋትኩም ካብ እትሕንገጥዎ ናይ ሕልና ቁስሊ ብተወሳኺ እዚ ተግባር እዚ ብገበን ዘሕትት ምዃኑ ክትርዱን ኣብ ቅድሚ ሕጊ ደው ኣቢልና ከም እንፋረደኩም ፈሊጥኩም ካብ ተግባርኩም ክትቁጠቡ ነተሓሳስብ ኢሉ ኣሎ። ኣብ መወዳእታ ድማ ኩልኹም ደለይቲ ለውጥን ሰላምን ተጋሩም ዓለም ለኸ ተሓለቕቲ ሰብኣዊ መሰላትን ትካላትን ኣብዚ ጉዳይ እዚ ድምፅኹም ከተጋውሑ ሞትን ስቓይን መንእሰያት ትግራይ ንምትራፍ ኣብ እንገብሮ ህዝባዊ ቃልሲ ብሙሉእ ዓቕምኹም ኣብ ጎንና ክትስለፉ ጻውዒትና ነቕርብ። ዘለዓለማዊ ዝኽሪ ንሰማእታትና፣ ሰላምን ፍትሕን ንህዝብና ክብል እዩ ጥንኩር ዝተባህለ መግለጺ ዘርጊሑ ዘሎ። ኣብ ቀረባ ብበዓል ጀነራል ጻድቃን ገብረትንሳኤን ኣቶ ጌታቸው ረዳን ከምኡውን ካልኦት ሓይልታት ፖለቲካ ትግራይን ዝተሳተፍሉ ኣብ ከተማ ኣዲስ ኣበባ ዝተጣየሸ ቤት ምኽሪ ሰላምን ለውጥን ትግራይ ኣብ ዘርግሖ ሓዱሽ መግለጺ። ክቡራትን ፍቱዋትን ተኸታተልቲ ዜናታት ትግራይ ሆራይዘን፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።